هالو هالو المال كمي كنيخوم كمي ኣለኹም በኣሎም ማዓንቲ ተመሊሰኩም ዘለኹ ድማ ከንስማከንዩ ከንስማከን ማለት ሌላ ብዛዕባ ነብስኻ ወይ ድማ ክልተ ሰባት ዝተራኸቡ ዝተሓታተትዎ ማለት እዩ በኣሎም ማዓንቲ ግእዝን ለተሰንበትን ተራኺቦም ኣለዉ እምበኣር እንታይ ክተሓተቱ እዮም ሓቢርና ንርአ ቅድሞ ግና share, like, comment, subscribe ناقبركم أتابعوني نلو معنتين باري كنسماكن كنرينا قطر حدن باري قز هلو إلوا هلو لتسنبت دما هلو سلام إلاتو هلو دريد ما جئز what is your name what is your name سمكي من يو إلوا سمكي من يو إلوا لتسنبت دما أربعته في دما my name is لتسنبت سمي لتسنبت يبال my name is لتسنبت إلاتو 5 دما لتسنبت أنياي what is your name أنياي what is your name إلاتني زس دما شدشتا جيز my name is جيز my name is جيز شوعت دما لوكيايتو انتموت دما إليا my name is جيز لوكيايتو انتموتن لتسنبت دما شمونتا لوكياي اوك تأنت موتني لاتني نعاون بمركبنا حقوس علني دسيلني إلاتني نيخدماني جئز وخات هيت ماتشي كمي علخي إليا وخات هيت ماتشي كمي علخي عسرت دمالة تسنبت هيت خات خوت دانكي إلاتني صبوق ألو يقاني لي إلاتني هتخات خوت دانكي لتسنبت مبار أن ماتشي إلاتني عسد حدا أن ماتشي سخاخر كمي لخا توالف دما متماي خات هت أوك خوت إليا متماي خات هت أوك خوت بأي وغن وين صبوق ألو إليا أمبأر حتونا قتلنا هنا باري نقصل حتوتات جينا لنا فاركم ياي فانداني لدما حتوتاتي قتيلة قطر حدن بار فاركم ياي فاندان كاي متيخي إليا تريد مالة تسنبت إكم عاوت إريتريا إلاتني أنا كاب إرترا متي إلاتني إكم عاوت إريتريا إلاتني سلسة دما جئز عاوت فلكستات كومياي كاويناي كتما متيخي عاوت فلكستات كومياي إلى حتيتايا كاويناي كتما متيخي أربعة لتسنبت دما إكم عاوت أسمرا كاو أسمرا متيا إلاتني إكم عاوت أسمرا إلاتني 5 دما لتسنبت أنياي إلهني حتيتهني واركم ياي فندان إنياي واركم ياي فندان إلاتني سخاخي كاوي متيخا زس دما جئز دما إكم عاوت إريتريا إكم أوك عاوت إريتريا أنا أون كاب إرترا أي ماتيا إليا دش جئز دما شوعته هولان فونيا يهير أبزي كندي جزيت جركي إليا هولان فونيا يهير لتسن بدما إغفون هير تيار أبزي كلتا عمت جيرا إغفون هير تيار أنا أبزي كلتا عمت جيرا إلاتني جئز دما
فينشي هات هير لوك أبزي فتخيو ديخي إليا فينشي هات هير لوك إذا عدي فتخيو ديخي إليا لتسنبد مع سرته يا هتيز إن مويلان إلاتني هو تصبو هاجر إيو إلاتني مباري حتوتنا مثل تسنبت أي ودعنان جينا كنقصلينا سعاوني حتوتاتي دما قصلكو فارون بنياينا نيذرلاند خكومة دما بلكوا قطر حدا فارون بنياينا نيذرلاند خكومة سلمتاينا نيذرلاند متيك دما بلكوا توي دما لتسنبت إقبلنا نيذرلاند خكومة أو إن بيتر ليفة تهب بلتني إقبلنا نيذرلاند خكومة أو إن بيتر ليفة تهب حدا زحشي هوت نمركاب نام نيذرلاند متي دما بلتني إقبل نا نيذرلاند خكومة إن بيتر ليفة تهب دما بلتني سلسته دما جئز بعد دوياينو إن نيذرلاند دما بلكوا حجي هم نيذرلاند انتاي تقبر الله دما بلكوا بعد دوياينو إن نيذرلاند لتسنبت دما أربعته إكلير نيذرلاندز إن خانار سخول دما بلتني نيذرلاندن إمهار علوخو أنا نابتمهرت دما أخير علوخو بلتني إكلير نيذرلاند إن خانار سخول 5 دما جئز wat wil jij leren later worden بلكوا wat wil jij later worden نمتعي انتاي كتكوني اختدالي دما بلكوا متعي انتاي كتكوني اختدالي بلكوا wat wil jij later worden 6 دما لتسنبت ik wil later dokter worden دما بلتني أنا أب متعي حاكين كوني دل دما بلتني ik wil later dokter worden 7 دما جئز dat is een mooi droom بلكوا زي زما زي أزي صبق حلم أيو دما بلكوا باري حتوتاتنا نغطلينا زلنا سعبوني مبارح جدما خسبريك اور فاميلي ان مالي فدما خنرينا فاميليا ان ماين لايفا Dus gees hada kunt you iets vertellen over je familie إلى حتيتها زعما سدراخي قروب كتنقرني تخلدو دما بلكوا كنت you iets vertellen over jouw familie Twee duma kultelle tussenbed ja mijn familie is heel belangrijk voor mij سدرابيتي وانا عاي سدرابيتي از يوم قدست يوم دما بلتني يا my family is heel belangrijk voor mij. 3 demaatje is hoeveel mensen zijn er in je familie? Hoeveel mensen zijn er in je familie? Absedragi kindees hawat hallo duma ile hatet kwa. 4 dumale december. In my familie zijn wij 6 personen. 6 personen duma beletni. In my familie zijn wij 6 personen. Absedrai ሽድሽተ ሰባት ኢና ድማ በለትኒ 5 ድማ heb jij broer of zusjes ኢለ ድማ ሓተትክዋ ሓዊ ወይ ሓፍትስ ኣለውክ ዶ ድማ በልክዋ heb jij broers of zusjes በልክዋ 6 ድማ ለተሰንበት ja ik heb 2 broers en 1 zusjes ድማ በለትኒ እወ ክልተ ኣሕዋትን ሓንቲ ሓፍትን ኣለውኒ በለትኒ ja ik heb 2 broers en
in Zeus ድማ በለትኒ ዘይፍ ድማ 7 ግዕዝ varvoniae ያይ ፋሚሊ ኑ ድማ በልክዋ varvont ያይ ፋሚሊ ኑ ድማ በልክዋ ሕጂ ስድራኺ ኣበይ ይቕመጡ ኣለዉ ድማ በልክዋ ስድራኺ ሕጂ ኣበይ ይነብሩ ኢለ ሓተትክዋ varvoniae ፋሚሊ ኑ ድማ በልክዋ ለተሰንበት ድማ 8 8 in del van my familie woont in Eritrea ድማ በለትኒ ሓደ ክፍሊ ናይ ስድራይ ኣብ ኤርትራ ይነብሩ ድማ በለትኒ in del van my familie woont in Eritrea ድማ በለትኒ ነይኽ ድማ ግዕዝ ሚስያየ ፋሚሊ ሶምስ ስድራኺ ትናፍቕዮም ዶ ድማ በልክዋ ሚስያየ ፋሚሊ ሶምስ ቲን ድማ ለተሰንበት ያ ik mis hun vaak ድማ በለትኒ ik mis hun vaak ያ ik mis hun vaak maar wij bellen elkaar ድማ በለትኒ እንተኾነ ግና ብስልኪ ንደዋወል ኢና በለትኒ ያ ik mis hun vaak እወ ብዙሕ ግዜ እናፍቖም ግን ብስልኪ ንደዋወል ኢና ድማ በለትኒ maar wij bellen elkaar 11 ድማ ግዕዝ dat is mooi family is belangrijk ድማ በልክዋ እምበር ኣሕዋተይ ክንቅፅል ኢና እምበር ሕጂ ድማ gesprek ጌርና met ለተሰንበት ድሮም for the toekomst ድማ ብዛዕባ ክሓትት ክጅምር እየ ቁጥሪ 1 እምበር ግዕዝ what is your droom for the toekomst በልክዋ ንመጻኢ ሕልምኺ እንታይ እዩ በልክዋ what is your droom for the toekomst መጻኢ ሕልምኺ እንታይ እዩ በልክዋ ትበይ ድማ ለተሰንበት my droom is an goed baan te hebben ድማ በለትኒ mein droom is om een goed baan te hebben ሕልመይ ጽቡቕ ስራሕ ክረክብ እዩ በለትኒ ሰለስተ ድማ ግዕዝ wat wil jij later worden ዳሕራይሲ እንታይ ክትኮን ኢኺ ትደሊ ድማ በልክዋ wat wil jij later worden እንታይ ክትኮን ኢኺ ንመጻኢስ ኣብ መጻኢ እንታይ ክትኮን ኢኺ ትደሊ ድማ በልክዋ 4 ድማ ለተሰንበት ik wil later dokter worden ኢላትኒ ዶክተርሲ ክኸውን ይደሊ ንመጻኢ ድማ በለትኒ ik wil later dokter worden ኢላትኒ 5 ድማ ግዕዝ waarom wil jij dokter worden ስለምንታይ ኢኺ ዶክተር ክትኮኒ ትደሊ ዘለኺ waarom wil jij dokter worden ስለምንታይ ዶክተር ክትኮኒ ትደሊ ኣለኺ ድማ በልክዋ ዘስ ድማ ለተሰንበት ik wil mensen helpen በለትኒ ሰባት ክሕግዝ ስለ ዝደሊ ድማ በለትኒ ik wil mensen helpen ዘይፍ ድማ ግዕዝ dat is een mooi droom ድማ በልክዋ እዚ ኣዝዩ ጽቡቕን ብሉጽን ሕልሚ እዩ ኢለ ተዛረብክዋ dat is een mooi droom ዳን ለተሰንበት dankjewel በለትኒ እምበር ዕላልና ኣብኡ ኣይብቅዐን ክንቅጽል ኢና እምበር gesprek moeilijk moment in het leven ድማ ክንዛረብ ኢና moeilijk moment in het leven ኣዝዮም ብርቱዓት ኩነታት ወይ ድማ ግዜ ኣብ ህይወት ማለት እዩ ባር ግዕዝ ቁጥሪ 1 heb jij moeilijk momenten in je leven gehad ድማ በልክዋ ኣብ ህይወትኪ ከቢድ ግዜ ነይሮም ዶ በልክዋ ከበድቲ ግዜታት
ነይሮም ዶ በልክዋ ህብያይ moeilijk momenten in je leven gehad በልክዋ tweede maal het ሰንበት ja soms was het leven moeilijk ድማ በለትኒ እወ ሓደ ግዜ ህይወት ከቢድ ነይሩ በለትኒ ja soms was het leven moeilijk ከበድቲ ነይሮም ሓደ ግዜ ህይወት ከበድቲ ነይሮም በለትኒ ሰለስተ ድማ ግእዝ wat was het moeilijkst moment voor jou wat was het moeilijkste moment voor jou በልክዋ እቲ ዝከበደ ግዜ ኣይና እዩ ነሩ በልክዋ እንታይ ነሩ ድማ በልክዋ እቲ ዝከበደ ግዜ እንታይ ነበረ Lettersenbed ድማ 4 4 toen ik mijn familie moest verlaten በለትኒ ስድራይ ምስ ገደፍኩ ክግደድ እንከለኹ ወይ ድማ ገዲፈዮም ክኸይድ እንከለኹ እቲ ዝከበደ ግዜ ነሩ በለትኒ toen ik mijn familie moest ማለት ግዴታ moest verlaten dus ግዴታ ስድራይ ገዲፈ ክኸይድ ምስ ተገደድኩ ሽዑ እቲ ግዜ ዝከበደ ነሩ ኢላትኒ 5 ድማ ግዝ dat moet moeilijk geweest zijn ድማ በልክዋ dat moet moeilijk geweest zijn እዚ ብጣዕሚ ከቢድ ነበረ ከም ዝነበረ ይመስለኒ ማለት እዩ እዚ ብጣዕሚ ከቢድ ከም ዝነበረ ይርዳእኒ dit moet moeilijk geweest zijn እዚ ብጣዕሚ ከቢድ ከም ዝነበረ ይርዳእኒ በልክዋ 6 ድማ lettersenbed ja maar ik bleef hopen om een beter toekomst ድማ በለትኒ እወ እንተኾነ ግና ንዝሓሸ መጻኢ ተስፋ ነበረኒ ድማ በለትኒ ንዝሓሸ መጻኢ ተስፋ ነሩኒ ja maar ik bleef hopen hoop ተስፋ እዩ bleef ከዓኒ ናይ blijven ሕሉፍ እዩ ማለት እዩ dus ik bleef hopen om een beter toekomst ድማ በለትኒ በቃ ኣነ ተስፋ ይገብር ነይረ ተስፋ ነሩና ውሽጠይ መጻኢ ህይወተይ ዝሓሸ ንክኸውን እዩ ድማ ኢላ ዘይፍ ድማ ግእዝ wat geeft jou kracht ድማ በልክዋ wat geeft jou kracht ሓይሊ ካበይ ተምፅዮ ወይ ድማ ሓይሊ ካበይ ትረኽብዮ ድማ በልክዋ መን ይህበኪ በልክዋ lettersenbed ድማ 8 mijn geloof mijn familie en mijn droom ድማ በለትኒ እምነተይ ስድራይን ሕልምታተይን ተስፋ ይህቡኒ ነይሮም ድማ በለትኒ ነይኽ ድማ ግእዝ je bent een sterk person ድማ በልክዋ je bent een sterk person ንስኺ ኣዝኺ ሓያል ሰብ ኢኺ ድማ በልክዋ እምበኣር ጌና ቀጻልዩ ሕቶታትና ክንቅጽል ኢና ኣሕዋተይ እምበኣረይ ሰዓብኒ እምበኣር ሕጂ ድማኒ ኣብ ኩኽሪት ኤን ኤሪትሪያ ድማ ክንርኢ ኢና ሕጂ ግእዝ ፒክቸር ድማ ሓቲትዋ var ben jij geboren ኢለያ ኣበይ ከተማ ተወሊድኪ var ben jij geboren ኣበይናይ ከተማ ክፍሊ ሃገር ተወሊድኪ ኢለያ ኣበይናይ ክፍሊ ሃገር ተወሊድኪ tweede maal lettersenbed ik ben geboren in Asmara Eritrea በለትኒ ኣብ ኣስመራ ኤርትራ ተወለድኩ ድማ በለትኒ ik ben geboren in Asmara Eritrea በለትኒ 3 ድማ ግእዝ hoe was jij gezien እቲ ስድራኺ ቶም ስድራኺ ከመይ ነበሩ ድማ በልክዋ hoe was jij gezien
እቶም ስድራኺ ከመይ ነበሩ? Lette vierde malet ሰንበት Mijn gezin was groot en liefdevol ድማ በለትኒ Mijn gezin my family ማለት እዩ gezin ስድራቤት ማለት እዩ family Mijn gezin was groot ዓብይ ገዛ እዮም ነሮም en dan liefdevol ፍቕሪ ዝመልኦም ስድራቤት ነይሮም ማለት እዩ ስድራይ ትሑትን ፍቕሪ ነበሮም በለትኒ ትሕትናን ፍቕርን ነበሮም 5 ድማ ግእዝ ሃድያይ broers en zusjes ድማ በልክዋ ለተሰንበት ድማ 6 ja ik had 2 broers en 1 zusjes ድማ በለትኒ እወ ክልተ ኣሕዋትን ሓንቲ ሓፍትን ነበሩኒ ድማ በለትኒ Zeven de maken is, wat deed je als kind het liefst? ኣብ ንእሽነትኪ እንታይ ብጣዕሚ ትደልን ትገብርን ነርኪ ኢለ ያ Wat deed je als kind het liefst? ብጣዕሚ ንእሽተይ ከለኺ ክትገብርዮ ደስ ዝብለክ ነበረ እንታይ እዩ Wat deed je als kind het liefst? 8 ድማ ለተሰንበት Ik speelde graag met mijn vrienden buiten. ኣብ ደገ ምስ መሓዙተይ ምጽዋት ብጣዕሚ ይደልን ባህ ይብለንን ነይሩ ድማ በለትኒ Ik speelde graag met mijn vrienden buiten. ግእዝ ድማ ነይኽር ድማ ግእዝ welke school bezocht je ድማ በልክዋ ኣየናይ ቤት ትምህርቲ ከድኪ Einer bet mehti ketki welke school bezocht je? 10 normale december. Ik ging naar de basisschool in mijn wijk ድማ በለትኒ ኣብ ገዛውትና ትምህርቲ ነበረና ድማ በለትኒ Ik ging naar de basisschool in mijn wijk. Wijk ማለት እዩ ትጎደና ናቶም basisschool ድማ ናይ ቆልዑ ቤት ትምህርቲ ማለት እዩ ስለዚ ንሳ ናብቲ ጎደና ገዛውታ ዝነበረ ቤት ትምህርቲ ከይዳ 11 ድማ ሕቶ ኣቕረብኩላ ቪቫ ሻይ ፋብራይት ሌራር ትፈትዮ መምህር መን ነሩ ድማ በልክዋ ቪቫ ሻይ ፋብራይት መምህር ሌራር ማለት መምህር እዩ ፋብራይት ከዓኒ ፍሉይ ዝበለ ማለት እዩ ማራ ትፈትዎ ማለት እዩ Dus 12 lettersenbed. Mijn leraar Tesvaldet. Hij was vriendelijk en geduld ድማ በለትኒ Mijn leraar Tesvaldet. Hij was vriendelijk en geduld. Vriendelijk ማለት ሕውስ እዩ geduld ድማ ዓቕላም ጽኑዕ ማለት እዩ ስለዚ መምህራይ ተስፋልደት ነበረ ትሑትን ጽኑዕን ድማ ነበረ በለትኒ Dus Tesvaldet, hij was leraar in Eritrea. Dus hij was vriendelijk en geduld. Eigenlijk ድማ ነበሮ እምበኣር liefst, the kind het liefst እንታይ ገይራ ናበይ ናይ ትምህርቲ ከይዳ ንእሽተይ ኮላ እንታይ ትገብር ነይራ ኢና ክንርኢ ፀኒሕና እምበኣር ሕጂውን ንቐፅል درتين ድማ ቀፂልና Wat herken jij? Je het meeste van je kindertijd ድማ በልክዋ Wat herken je? Je het meeste van je kindertijd ኣብ ግዜ ቁልዕነትኪ እንታይ ብብዝሒ ትዝክሪ ድማ በልክዋ 14 ለተሰንበት Het spelen met andere kinderen in de feestdagen ድማ በለትኒ ምጽዋት ኣብ ግዜያዊ ዳኣመት ምስ ካልኦት ቆልዑት ነበረ ድማ በለትኒ Het spelen met andere kinderen en de feestdagen ሓድሽ ክዳን ተኸዲኖም ክጻወቱ ክስሕቁ ሆየ ሆየ ክብሉ ንኣብነት
ማራ ደስ ክብላ ከም ዝነበረን ትዝክሮ ታይድን እዩ ማለት እዩ ኣብዚ ግዜ እዚ 15 ድማ ግዝ ሃዲያይ ሃውስ ዲረን ድማ በልክዋ እንስሳታት ዘቤት ንሮሚ ኺዶ ድማ በልክዋ ሃዲያይ ሃውስ ዲረን ዱሽ ኣንጻር ናይ ሄቤ ሃውስ ዲረን ሕጂ ክትሓትት ኮንካ ሄቤ ሃውስ ዲረን ትብል ማለት እዩ ማር ኣስ ሕሉፍ ሃዲያይ ሃውስ ዲረን እንስሳ ናይ ገዛ እንስሳ ቤት ንሮሚ ኽዶ ድማ በልክዋ ዘስቲን ድማ ለተን ሰንበት ያ vaj haden en hund en par kippen ድማ በለትኒ ንሕና ከልቢ ነሩና ሓደ ከልቢ ነሩና ደርሁታት እውን ነበራና ድማ በለትኒ vaj haden en hund en par kippen ዘይፍቲን ድማ ግዝ welke feestdagen waren belangrijk voor je ዓይነትዮም ኣገደስቲ ተዘክሮታት በዓላት ናትኪ ድማ በልክዋ welke feestdagen waren belangrijk voor je ንዓኺ ኣገደስቲ ዝነበሩ ኣውደ ዓመታት ዓይነትዮም ድማ በልክዋ 18 ለተሰንበት kerst passen en international feestdagen ድማ በለትኒ ገና ፋስጋን ብዙሕ ሃገራዊ በዓልን ነበረ ድማ በለትኒ እዚኣቶም ንዓኣ ኣገደስቲ በዓላት ነይሮም kerst passen en international feestdagen dus kerst en passen ናይ ክርስትልክ ኣውደ ዓመት እዮም ማለት እዩ en international feestdagen እንድሕር ኢልና ኸዓ ሰኣልስ በዓል ናጽነት ብሓፂሩ እቲ በዓላት ናይ ሃገራዊ በዓላት ማለት እዩ ሃገራዊ በዓላት እንታይ ይበሃሉ international feestdagen niet christelijk of islamic maar wel national feestdagen voor allemaal dus mag niet uit wie ben je maar als je Eritreër bent dus je hebt national feestdagen ማለት እዩ dus national feestdagen ዝበሃል ሃገራዊ በዓላት እዮም ስለዚ ንሳ ክርስትልክ ስለ ዝነበረት kerst en passen en international feestdagen belangrijk ኖሮም ኢላትኒ እምበኣር ጌና ሕቶትና ኣይወዳእናን ንቐጽል ነይኽንቲን ድማ ሕቶታተይ ጌና ኣይወዳእኹን ነይረ ሽዑ እንታይ ኢለያ ቫትቫሽያ ፌብራይት ኢተን ድማ በልክዋ እንታይ ነይሩ ምግቢ ብጣዕሚ ትፈትዮ ቫትቫሽያ ፌብራይት ኢተን dus 20 ሰንበት ድማ እንጀራ met watervlees en groenten ድማ በለትኒ እንጀራ met een watervlees en groenten እንጀራ ብስጋ ምስ ኣሕምልትን በለትኒ 21 ድማ welke traditional waren belangrijk thuis ኣብ ገዛኹም ባህላዊ ስርዓታት ዓይነት ነይሮም ኣገደስቲ በልክዋ ዓይነት ባህላዊ ስርዓታት ኣብ ገዛኹም ኣገደስቲ ነይሮም welke traditional waren belangrijk thuis 22 ድማ ለተሰንበት samen eten بحوار مبلع فرحالة فرتالة تاريخ من نجار ان elkaar respecteer دما بلتني بحوار مبلعن أبيتنا بحوار مبلعن بتسفان بحقن مخادن سوات مخبارن تاريخ من قارن دما بلتني سامة إيتا فرحالة فرتالة تاريخ من نجار ان elkaar respecteer ننحيتنا دما ክንከባበር ከም ዘለና ኣብ ገዛና ባህላዊ ክብሪ ነውሩ ኢላትኒ ድሪንቴን ተኽድማ ግዝ ሁዋሻይ ሪላሲ ሜቻ ኦውደር ከመይ ነውሩ ርክብ ምስ ኣቦኽን ኣዴኽን ድማ በልክዋ ሁዋሻው ሪላሲ ሜቻው ኦውደር ርክብኩም ምስ ድራኺ ከመይ ነውሩ 24 ድማ ለተሰንበት ዛይቫረ ስትሪንግ ተረርቲ ነሮም maar lief en beschermen
ማር ፍቕሪ ነርዎም እንዳን ተኸላኸልቲ ድማ ነሮም በለትኒ ዱሽ ተረርትን ግና ፍቕሪ ተኸላኸልትን ፍቕሪ ዝህቡን ተኸላኸልትን ነሮም ኢላትኒ ዘቫረ ስትሪንግ ተረርቲ ነሮም ኣብ ባህሎም ኣብ ክብሮም ማር ሊፍ ኣን ብሽኻርምን ማለት ከዓኒ ደቆም ዝከላኸሉ ሰባት ማለት እዩ ንደቆም ኩሉ ሰብ ዝከላኸል ብሓፂሩ ግን ስትሪንግ ረይኽል ማለት ንደቂ ከምሃብ ናብ ጽቡቕ መንገዲ ምውሳድ ማለት እዩ ድስ ሊፍ ኣን ብሽኻርምን ነሮም ስትሪንግ ተረርቲ ነሮም ማለት እዩ ዘባረ ስትሪንግ ማር ሊፍ ኣን ብሽኻርምን ድማ ተኸላኸልቲ ደቆም ኣብ ሕማቕ ከይወድቁ ከዓኒ ጽቡቕ ገይሮም ይሕልውዎምን ይቐጽዕዎምን ነሮም ማለት እዩ እምበር 25 ንርአ ድማ ሕቶ ድማ ኣስዓኩላ ግእዝ 520 ድማ ቫትሌር ደየ ፋንያይ ኦፕፉዲን ካብቲ ናይ ስድራኺ ዝሃቡኺ ትምህርትስ እንታይ ተማሂርኪ ካብቲ ዓባብያኺ እንታይ ተማሂርኪ ድማ በልኳ ቫትሌር ደየ ፋንያይ ኦፕፉዲን ጀስንቴን ድማ ለተሰንበት respect for andre hard work and dankbarheid ድማ በለትኒ respect for andre ንኻልኦት ምኽባር ኣበርቲዕካ ምስራሕ ኣመስጋኒ ምዃንን ካብ ኣተዓባብያይ ተማሂረ ድማ በለትኒ respect for andre hard work and dankbarheid ኣመስጋኒን ምዃንን ተማሂረ ዘይፍንቴን ተኽድማ ግእስ ስፔልዲ ኣይ ፋክ ባውተ ኣብ ግዳም ብዙሕ ትፃወትስ ነርኪ ዶ ድማ በልኳ ስፔልደየ ፋክ ባውተ ብዙሕ ግዜ ኣብ ደገ ትፃወቲ ነርኪ በልኳ ኣኽትንቴን ተኽድማ ለተሰንበት ያ for all mit vrienden out the buurt ድማ በለትኒ for all ብጠቕላላ ማለት እዩ mit vrienden out the buurt ምስ መሓዙታ ጎረባቢታ ኣብ ደገ ብዙሕ ግዜ ትፃወት ነይራ እወ ብሓባር ምስ መሓዙተይ ካብ ገዛውትና ድማ በለትኒ ነይኽንንቴን ተኽድማ ግዝ ባደይድየ ናሽኹልታይድ በልክዋ ድሕሪ ትምህርቲ እንታይ ትገብሪ ነርኪ ባትደይድየ ናሽኹልታይድ ደርትኽ ድማ House how do like taken spelen and helpen in the family በለትኒ ቤት የልዕል ነረ ፀወታ ይፃወት ስድራይ ድማ ይሕግዝ ነበርኩ በለትኒ vad deed je na schooltijd ድሕሪ ቤት ትምህርቲ House how do like taken ገዛ የልዕል ኣቑሑ ይሓፅብ spelen ባውተ ትፃወት ነይራ ኣብ ግዳም and then help in the family ስድራ ድማ ተይሕግዝ ነይራ ኢላትኒ እምበር 31 ከዓ ንርአ ኢንን ደርትኽ ድማኒ ግእዝ በልከ ሄሪኔርን ማኪያይ ብላይ ኣይናይ ተዘክሮታት ይሕጉሱኺ ድማ በልክዋ በልከ ሄሪኔርን ማኪ ብላይ ኣይናይ ተዘክሮታት ይሕጉሱኺ ትሬንደርትኽ ድማ 32 ለተሰንበት ፌስት ዳኻን mit familie verjaardag en muziek ድማ በለትኒ በዓላት ምስ ስድራይ ክውዕል እንከለኹ ልደተይ መዓልቲ ልደተይን ሙዚቃን ይዝክሩኒን ይሕጉሱንን ድማ በለትኒ ፌስት ዳኻን mit familie verjaardag en muziek ድማ በለትኒ ድሪንተርትኽ ድማ 33 ግዝ wat was je grootste uitdaging als kind ድማ በልክዋ እንታይ ነሩ ዝብርትዓኪ ከም ቆልዓ መጠን በልክዋ wat was jouw grootste uitdaging als kind 24 december school combineren met werk thuis
En helpen van familie ድማ بلتني. School combineren met werk thuis. En helpen van familie. تمهتي كم سراح بيتن نسدراي كحجز كلخو يبرتعني نرو بلتني. سخول وعلاج سمعت جزا دحر ورك تياوس دما نروا أب جزا خاني سدرات حجز نيرا كوموين أب قدام كتسهي كتعصد توف نيرا دوش زي was hard werkende meisje. De school combineren met werk thuis en help familie. Dus 35 دماغ is welke droom had jij als kind? أين حلم نركي قل عن كل خي. welke droom had jij als kind? نمز أي حلمخي انتاي نبرة قلعة كل خي بلكوا. Zes تخلت زنبت te studeren en later my familie te helpen دما بلتني. أنا كمهار نمز أي نستراي كحجزن يدلي دما بلتني. ركب جيزن لتسنبتن أبزي توديو أمبار حواتي نلوم زبلكون بزعبا إرترا خمي عبيخم كابي ماتيخم زبل حطوتات مليسنا خنكون تسفى نقبر بارلو ما أنت زبلكون إزيان اندي نرن بخالق كساب عمق أبي لازم لسكم كاني شير لايك كومنت سابسكرايب ناقوركم أتابعنيكم بقى نلوم ما أنتي أبزي قد فوكمي سناي مشات